ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 7 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኤርትራ ብ5ን 6ን ሓምለ ኣዘርባጃን ኣብ ዘንገደቶ ኣኼባ ሚኒስትራት ሻራ ዘይብለን ሃገራት ተሳቲፋ። ናይ ሎሚ ዓመት ወፍሪ ተምሃሮ ንልምዓት ካብ ጽባሕ 8 ሓምለ ን39 መዓልታት ክካየድ እዩ። ኣብ ንኡስ ዞባ ከረን ንጥፈታት ትምህርትን ዓበይቲ ዝተባብዐ ውጽኢት ይርከቦ ኣሎ። ጸሓፊት ግምጃ ኣሜሪካ ነጃት የለን ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ትፍጽም ኣላ። ስዑድ ዓረብን ኢራንን ኣብ ጽላት ነዳድን ባህርያዊ ጋዝን ሓበራዊ ወፍሪ ንምክያድ ኣብ ዘኽእል ጉዳይ ተዘራሪበን። ሩስያን ሶርያን ካብ 5 ሓምለ ጀሚረን ሓበራዊ ልምምድ ሓይሊ ኣየረን ከካይዳ ከም ዘለዋ ኣፍሊጠን። ዝርዝራት ዜና። ኤርትራ ብ5ን 6ን ሓምለ ኣብ ባኩ ኣዘርባጃን ኣብ ዝተኻየደ ኣኼባ ሚኒስትራት ሻራ ዘይብለን ሃገራት ተሳቲፋ። ኣብዚ ጥሙራትን ጽኑዓትን ንምምካት ሓድሽ ብድሆታት ብዝብል ቴማ ዝካየድ ዘሎ ኣኼባ፣ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፍያ ተስፋማርያም ኣብ ዘስምዓቶ መደረ፣ ርጉእ ዓለማዊ ስርዓት ንምርግጋጽ ኣባል ሃገራት ሻራ ዘይብለን ሃገራት ከም ሓደ ኣካል ኣብቶም መሰረት ምሕዝነትን ዝኾነን ኣብ ቻርተር ሕቡራት ሃገራት ሰፊሩ ዘሎን መትከላት ምኽባር ልኡላውነት፣ ዘይምጥቕቓዕ፣ ኣብ ውሽጣዊ ጉዳያት ጣልቃ ዘይምእታውን ማዕርነትን ጸኒዐን ክዕቅብኦን ንትግባሩ ብሓባር ክቖማን ከም ዘድሊ ገሊጻ። ውድብ ሻራ ዘይብለን ሃገራት ንሕቡራት ሃገራት ስዒቡ ካልኣይ ዝዓበየ ኣህጉራዊ ትካል ከም ምዃኑ መጠን፣ ብዙሕ ዝጎኑ ስርዓት ንምስፋንን መትከላት ምሕዝነትን ምትሕግጋዝን ንምስማር ኣብ ምኽታት ኣህጉራዊ ጻዕርታት ኣገዳሲ ተራ ከም ዘለዎ ዝጠቐሰት ኣምባሳደር ሶፍያ፣ ሃገራት ነዚ ዓለማዊ ብድሆታት ብኸምኡ መንፈስ ክገጥማ ጸዊዓ። እቲ ንዓለምና ዝብድህ ዘሎ ካልእ ኣገዳሲ ጉዳይ፣ ኣብ ዓለማዊ ስርዓት ዝረአ ዘሎ ዘይምዕሩይነት ምዃኑ ጠቒሳ ድማ፣ ኩለን ሃገራት ዓበይቲ ይኹና ንኣሽቱ፣ ከምኡ እውን ኣብ ቁጠባ፣ ማሕበራዊ፣ ፖለቲካን ካልእን ዘለዎም ፍልልያት ብዘየገድስ፣ ኣብ ኣህጉራዊ መድረኻት ማዕረ መሰል ውክልና ከም ዘለዎም ብምንጻር፣ ዛጊት ልኡም ዝጸንሐ ውድብ ሻራ ዘይብለን ሃገራት ኣብዚ መዳይ እዚ ብዕቱብ ክንቀሳቐስ እዋኑ ምዃኑ ኣብሪሃ። ኣምባሳደር ሶፍያ ኣብ መወዳእታ፣ ንሰላም፣ ርግኣትን ጸጥታን ዞባ ቀርኒ ኣፍሪቃን ካልእ ዞባታት ዓለምን ሓሚሱ ዘሎ ግዳማዊ ምትእትታው ከም ዝኾነ፣ ምብሕጓግ ናይቲ ምኽባር ግዝኣታዊ ሓድነት ልኡላውነትን ዝብል ካብ ቀንዲ መትከላት ሻራ ዘይብለን ሃገራት ብእንኮ ቀጽራዊ ስርዓት ድማ ኣብ ዝሓለፈ ዓሰርተታት ዓመታት ካብ ቀንዲ ጠንቂ ህውከትን ግጭትን ኮይኑ ምጽንሑ ብምንጻር፣ ብሰንኪ እዚ ኣብ ሓደጋ ወዲቑ ዘሎ ሰብኣውነት ጽኑዕ መብጽዓና ንምርግጋጽ ብዙሕ ዝጎኑ ዓለማዊ ስርዓት ይጽውዕ ከም ዘሎ ኣስሚራትሉ። ኤርትራ ኣብ 1995 እያ ኣባል ናይዚ 120 ሃገራት ዝጥርንፍ ውድብ ሻራ ዘይብለን ሃገራት ኮይና። ዓመት መጸ ኣብ ወቕቲ ክረምቲ ዝካየድ ወፍሪ ተምሃሮ ንልምዓት ኣብ 120 ነቑጣታት 27,000 ተምሃሮ ኣኽቲቱ ካብ ጽባሕ 8 ሓምለ ክጅምር እዩ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ሳምራይት ሊቪዮ ክተቕርቦ እያ። ናይ ሎሚ ዓመት ወፍሪ ተምሃሮ ንልምዓት ካብ ጽባሕ ቀዳም 8 ሓምለ ኣብ መላእ ሃገር ክካየድ ምዃኑ ኣብ ሚኒስትሪ ትምህርቲ ኣወሃሃዲ ናይቲ ወፍሪ ኣቶ ፍትዊ ወልደጊዮርጊስ ሓቢሩ። ኣብዚ ኣብ 120 ነቑጣታት ዝሰላሰል ወፍሪ፣ 35 ሚእታዊ ደቂ ኣንስትዮ ዝርከብኦም 27,000 ተምሃሮ፣ 1,000 መምሃራን፣ ከምኡ እውን 160 ሰብ ሞያ ጥዕናን ክኢላታት ሕርሻን ክሳተፉ እዮም። መበል 25 ግዜ ወፍሪ ናይ ካልኣይ ደረጃ ተምሃሮን መምህራንን እዩ። ናይ ሎሚ ዓመት ቁሩብ ስፍሕ ዝበለ እዩ። እቲ ቁጽሪ፣ እዚ ፖፑሌሽን ናይ ተምሃሮ ዕብይ ዝበለ እዩ ካብቲ ናይ ዝሓለፈ። ኣብዚ ዓመት እዚ 27,000 ተምሃሮን 1,060 መምህራን፣ ክኢላታት ምዕቃብ ሓመድን ማይን ምግራብን ኣወሃሃድትን ክሳተፉ እዮም ማለት እዩ። እዚ ሰፊሕ መደብ እዩ። ኣብ 120 ናይ ነቑጣታት ናይ ስራሕ እዩ ተዘርጊሑ ዘሎ፣ ኣብ ሽዱሽተ ዞባታት ማለት እዩ። እቲ ወፍሪ ከምቲ ልሙድ ኣብ ምዕቃብ ሓመድን ማይን ምግራብን ዘተኮረ ከም ዝኸውን ዝጠቐሰ ኣቶ ፍትዊ፣ ምኹዓት ጎዳጉዲ፣ ምግራብ፣ ምስራሕን ምጽጋንን ቅናታዊ ዛላታትን ከትርታትን፣ ከምኡ እውን ኣብ ኣስመራን መንደፈራን ንጥፈታት ምኽባር ሕግታት ትራፊክ ከም ዝጠቓለል ኣብሪሁ። እቲ ተታሒዙ ዘሎ መደብ ስራሕ ክንሪኦ ከለና፣ ኣብ ምዕቃብ ሓመድን ማይን ምግራብን ቀዳምነት ዝሃበ እዩ። ዳርጋ 98፣ 99% ማለት እዩ ኣብኦም ክሰርሑ። ሓደ ክልተ ምናልባት ንእስ ንእስ ዝበላ ነቑጣታት ስራሕ ኣብ ጎስጓስ ናይ ትራፊክ ጽርግያ ኣብ መንደፈራን ኣብ ኣስመራን ክህሉ እዩ። ክሳብ ልዕሊ 1 ሚልዮን ዝኸውን ጎዳጉዲ ንምኹዓት ዝብል እዩ እቲ መደብ ስራሕ። ልዕሊ 1.4 ሚልዮን ፈልሲ ገረብ ምትካል ይብል። ግን እዚ ሓይሊ እዚ ክንደይ ክተክል፣ ክንደይ ብግብሪ ከተግብሮ ዝኽእል ግን ምስ ወፈርና ክንሪኦ ኢና ማለት እዩ። ቁጽሪ ተሳተፍቲ ብዝምልከት ናይ ሎሚ ዓመት ካብ ናይ ዝሓለፈ ዓመት ብ35% ክብ ከም ዝበለ እውን ኣረዲኡ። ኣብ ደቡባዊ ቀይሕ ባሕሪ እቲ ወፍሪ ካብ 10 ሰነ ጀሚሩ ይካየድ ከም ዘሎን ክሳብ 15 ሓምለ ከም ዝቕጽልን ድማ ሓቢሩ። ኣብ ሚኒስትሪ ትምህርቲ ኣወሃሃዲ ወፍሪ ተምሃሮ ንልምዓት ኣቶ ፍትዊ ወልደጊዮርጊስ ኣብ መወዳእታ፣ እቲ ስራሕ ካብ ሶኒ ክሳብ ቀዳም ካብ ንግሆ ሰዓት 8 ክሳብ ፍርቂ መዓልቲ ን39 መዓልታት ከም ዝካየድ ብምንጻር፣ ወለዲ ንደቆም ከተባብዑ፣ መራሕቲ መደብ ድማ ግቡእ ምክትታልን ምቁጽጻርን ክገብሩ ተላብዩ። ዕለት 8 7 ጀሚሩ ክሳብ 15 ወርሒ 8 ዝቕጽል መደብ ስራሕ እዩ። እዚ መደብ እዚ ብግዜ ክንሪኦ ከለና ካብቲ ናይ ቅድሚ ሕጂ ኣንውሕ ኣቢልናዮ፣ ኣስፍሕ ኣቢልናዮ ኣለና። ምስ ናይ ልምዓት ንምቅልጣፍ ወይ ከዓ ሙሉእ ሓይልኻ ንምእታዉ። ኣብ ንኡስ ዞባ ከረን ንጥፈታት ትምህርቲ ንዓበይቲ ዘተባብዕ ውጽኢት ይርከቦ ከም ዘሎ ተሓቢሩ። እዚ ዝተገልጸ ብመደብ ትምህርቲ ንዓበይቲ ንሓሙሽተ ኣዋርሕ ክመሃራ ዝጸንሓ 85 ኣደታት ብ5 ሓምለ ትምህርተን ኣብ ዝዛዘማሉ እዩ። ሓላፊ መደብ ትምህርቲ ንዓበይቲ ኣብቲ ንኡስ ዞባ ኣቶ ኤፍሬም ነጸረኣብ፣ እተን ኣደታት ኣብ ቀዳማይ ዓመት ሰለስተ ክፍሊ፣ ኣብ ካልኣይን ሳልሳይን ዓመት ድማ ሓሓደ ክፍሊ ከም እተማሃራ ብምጥቃስ፣ 21 ኣደታት ግን ብምኽንያት ወሊድ ከም ዘቋረጻ ሓቢሩ። ኣመሓዳሪ ምምሕዳር ከባቢ 6 ኣቶ በኺት ግብጣን ብወገኑ፣ እቲ ብሚኒስትሪ ትምህርቲ ዝወጸ መደብ ንኽዕወት ንዝተራእየ ውህደት ብምምጓስ፣ ኣብ መጻኢ እውን ብዝሓየለ ክስርሓሉ ምዃኑ ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ከረን ኣቶ ዮሴፍ ዑቕባስላሴ ብግድኡ፣ ምምሃር ኣደ ምምሃር ሕብረተሰብ ስለ ዝኾነ፣ ኩሉ ዜጋ መሃይምነት ከጥፍእ ናይ ኩሎም ኣካላት ጻዕሪ ከሕይል ኣዘኻኺሩ። ሕርሻ ከተማ ኣብ ምርግጋጽ ውሑስ መኣዛዊ መግቢ ብዘለዎ ተራ ኣብ ዓለም እናሰፍሐ ዝመጽእ ዘሎ ሜላ እዩ። በዚ ምኽንያት ሚኒስትሪ ሕርሻ ኣብ ምልላዩ ዘተኮረ ዓውደ ዘተ ኣብ ኣስመራ ወዲቡ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ትሕዝቶ ብመልክዕ ጸብጻብ ተዳልዩ ኣሎ። ዳናይት ገብረሂወት ክተቕርቦ እያ። ሚኒስትሪ ሕርሻ ኣብ ምልላይን ምትብባዕን ሕርሻ ከተማ ዘተኮረ ሃገራዊ ዓውደ ዘተ ብ4ን 5ን ሓምለ ኣብ ኣስመራ ኣካይዱ። እቲ ብጨንፈር ስትራቴጂካዊ ስርዓተ ሓበሬታ ሕርሻ ተወዲቡ፣ ብክልሰ ሓሳብን ግብርን ተሰንዩ ዝተኻየደ ዓውደ ዘተ፣ ኣብ ዝተፈላለዩ ቴክኖሎጂታት ሕርሻ፣ ብፍላይ ድማ ኣብ ሓመድ ኣልቦ ሕርሻ፣ ዘቤታዊ ነጠብጣብ ሕርሻ፣ ምምስራሕ ዘቤታዊ ጓሓፍ፣ ከምኡውን ሌላ ምስ ዝተፈላለዩ ዓይነታት ትኹላዊ ሜላ ሕርሻ ዘተኮረ ምንባሩ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብቲ ሚኒስትሪ ሓላፊት ኣሃዱ ሕርሻዊ ምህዞን ቴክኖሎጂን ከምኡውን ኣወሃሃዲት ናይቲ ዓውደ ዘተ ወይዘሮ ኣልማዝ ገብረዮሃንስ፣ ቀንዲ ዕላማ ናይቲ ዓውደ ዘተ ንሕርሻ ከተማ ምስ ወከልቲ ህዝብን ክኢላታትን ንምልላይን ንምትብባዕን ከም ዝነበረን ውጽኢታዊ ምንባሩን ኣፍሊጣ። እቲ ናይ ከተማ ሕርሻ ከምኡ ድማ እቲ ናይ ምህዞኣዊ ቴክኖሎጂ ካብቲ ዝለዓለ ደረጃ ናብቲ ዝተሓተ ሕብረተሰብ ክበጽሕ፣ እቲ ሕብረተሰብ ድማ ተማሂሩ ኣብ ጥቕሚ ከውዕለሉ ዝኽእል ባይታ ንምፍጣር ዝዓለመ ትምህርቲ እዩ ነይሩ። እቲ ዝነበረ ስልጠናታት ብሓፈሻ ናይ ምህዞኣዊ ሕርሻ ኮይኑ፣ ቴክኖሎጂ ዘሰነዮ ስለ ዝነበረ፣ ሓደ እቲ ናይ ሓመድ ኣልቦ ሕርሻ ከም ኣካል ናይ ከተማ ሕርሻ ኮይኑ ክንጠፈሉ ከም ሓደ ዓቢ ርእስቲ ነይሩ። ካልኣይ መስናዊ ነጠብጣብ ሕርሻ ወይ ድማ እዚ ድሪፕ ኢሪጌሽን ንብሎ። ሳልሳይ ትኹላዊ ሕርሻ ከም ቨርቲካል ፋርሚንግ ማለት እዩ። እቲ ራብዓይ ድማ ናይ ክሽነ ጋርደን፣ ምስኡ ድማ ናይ ኮምፖስት ወይ ድማ ናይ ክሽነ ጓሓፍ ምስራሕን ኣጠቓቕምኡን ዝብል ኣርእስታት ዓበይቲ ኣርእስታት ነይሩ ማለት እዩ። ወይዘሮ ኣልማዝ ኣብ መወዳእታ ብስነ ፍልጠት ዝተደገፈ ሕርሻ ከተማ ምትግባር ኣብ ምርግጋጽ ውሑስ መኣዛዊ መግቢ ዘለዎ ተራ ቀሊል ከም ዘይኮነ ብምጥቃስ፣ ኣብ ኩሉ ደረጃ ዝርከብ ኣካል ሕብረተሰብ ብንጥፈት ክዋስኣሉ ተላብያ። ብሓፈሽኡ እቲ ዝተገብረ ስልጠናታት ሓድሽ ኮይኑ ጥራይ ዘይኮነ፣ ኣብ ግብሪ ግን ሳይንሳዊ መረዳእታታት ተሓዊስዎ ክስርሓሉ ስለ ዘለዎ፣ ነቲ ቀሊል ዝመስል ግን ከኣ ኣብ ባይታ ዓቢ ስራሓት ዝስርሓሉ ስለ ዝኾነ፣ ንዕኡ ከም ትምህርቲ ሓዘል፣ ብፍላይ ድማ ተምሃሮ መምሃራን ክሳተፍዎ ዝገበርናዮ፣ ተምሃራይ ኣካል ናይ ሕብረተሰብ ስለ ዝኾነ፣ ካብ ታሕቲ ክጅምር ክሳብ ስድራ ቤት፣ ካብኡ ከኣ ብኮሚኒቲ ደረጃ ክስርሓሉ ስለ ዝኾነ እቲ ዕላማና፣ ኩሉ ምህዞ ወይ ሕርሻ ንኹሉ ኣካል ዝምልከት ምዃኑ ከኣ በዚ ኣጋጣሚ ክንዛረብ ንደሊ ማለት እዩ። ተሳተፍቲ ንቕሓት ህዝብን ተግበርቲ ኣካላትን ኣብ ኣገዳስነት ሕርሻ ከተማ ንምዕባይ ቀጻሊ ጎስጓስ ክካየድ፣ ምሕደራ ጓሓፍ ብግቡእ ብምትግባር ኣብ ጥቕሚ ዝውዕለሉ መንገዲ ክፍጠር፣ ተምሃሮን ኣብያተ ትምህርትን ከም ሕመረት ለውጢ ኣብ ስድራ ቤታት ተወሲዶም ክጉስጎሱን ፍሉይ መሰናድኦታት ክውደበሎምን፣ ነቲ ዕላማታት ንምትግባር ዘድሊ መሳለጥያታት ክቕረብ፣ ከምኡውን ሕርሻ ከተማ ኣገዳስነቱ ተራእዩ ብዝምልከቶም ተግበርቲ ኣካላት ብቕልጡፍ ኣብ ግብሪ ክውዕልን ጥቡቕ ክትትል ክግበረሉን ተላብዮም። ኣብዚ ዓውደ ዘተ ካብ ዞባታት ሃገርና ዝተወከሉ ኣመሓደርቲ ንኡስ ዞባታትን ምምሕዳራት ከተማን ሞያውያን ሕርሻ ከምኡውን ወከልቲ መምህራን ሕርሻ ካልኣይ ደረጃ ኣብያተ ትምህርቲ ዝርከብዎም ተሳቲፎም። ንመናበዪ ስድራ ስዉኣትን ጽጉማት ተምሃሮን ልዕሊ 11,000 ዶላር፣ 637,000 ፓውንድ ደቡብ ሱዳን፣ ከምኡ እውን ኣስታት 43,000 ናቕፋን ካልእን ሓገዝ ተበርኪቱ። በዚ መሰረት ስሙ ክጥቀስ ዘይደለየ ተቐማጦ ጁባ 7,200 ዶላር ኣሜሪካ፣ ተቐማጦ ከተማ ኣዊል 4,000 ዶላር፣ ተቐማጦ ከተማ ቤንቲው ድማ 637,000 ፓውንድ ደቡብ ሱዳንን 200 ዶላር ኣሜሪካን ንመናበዪ ስድራ ስዉኣት ከም ዘወፈዩ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ብዘይካዚ ሰራሕተኛታት ግምሩክን ኢሚግሬሽንን ከተማ ባጽዕ ንሰለስተ ስድራ ስዉኣት ንነፍሲ ወከፈን 6,000 ናቕፋ ብጠቕላላ 18,000 ናቕፋ ደገፍ ገይሮም። ኣብ ዞባ ማእከል ነበርቲ ንኡስ ዞባ ኣኽርያ ከኣ ናይ 11 ክፍሊ ትምህርቶም ዛዚሞም ናብ ሳዋ ንዝወርዱ 31 ጽጉማት ተምሃሮ ኣብያተ ትምህርቲ ሓርነትን ዲያእን ኣስታት 33,000 ናቕፋ ብገንዘብን ዓይነትን ሓጊዞም። ኣመሓዳሪት ንኡስ ዞባ ኣኽርያ ወይዘሮ ሊያ በረኸትኣብ፣ እቲ 25,200 ናቕፋ ብጥረ ገንዘብ፣ እቲ 7,750 ናቕፋ ድማ ብዓይነት ከም እተዋህቦም ሓቢራ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ጸሓፊት ግምጃ ኣሜሪካ ነጃት የለን ካብ ትማሊ 6 ሓምለ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ትፍጽም ኣላ። ነጃት የለን ድሮ ምስ ላዕለዎት ሰብ መዚ ህዝባዊት ሪፓብሊክ ቻይና ተራኺባ፣ ኣብ ምጽባብ ፍልልያት ክልቲአን ሃገራት፣ ብቐንዱ ድማ ኣብ ንግዳዊ ዘይምቅዳው ዘተኮረ ጽዑቕ ዝርርብ ተካይድ ከም ዘላ ተገሊጹ። እዛ ላዕለወይቲ ኣሜሪካዊት በዓልቲ ስልጣን ኣብ ህዝባዊት ሪፓብሊክ ቻይና ዑደት ተካይድ ዘላ፣ ሒደት ሳምንታት ካብቲ ጸሓፊ ጉዳያት ወጻኢ ኣንቶኒ ብሊንከን ዝፈጸሞ ተመሳሳሊ ዑደት እዩ። ይኹን እምበር፣ እቲ ዲፕሎማስያዊ ርክባት ኣብ መንጎ ክልቲአን ሃገራት እናኸረረ ንዝኸይድ ዘሎ ምትፍናን ካብ ምህዳእ ሓሊፉ፣ ሱር በተኻዊ ፍታሕ ከምጽእ ከም ዘይክእል ተንተንቲ ይእምቱ። ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምቑጻይ ተካይዶ ዘላ ሽርሕን ኣብ ደሴት ታይዋን ትገብሮ ዘላ ዘላቒ ምትእትታውን ንፍልልያት ክልቲአን ሃገራት መሊሱ የግፍሖ ከም ዘሎ ይጥቀስ። ስዑዲ ዓረብን ኢራንን ኣብ ጽላት ነዳድን ባህርያዊ ጋዝን ሓባራዊ ወፍሪ ንምክያድ ኣብ ዘኽእለን ጉዳያት ተዘራሪበን። ሚኒስትራት ጸዓት ክልቲአን ሃገራት ጎኒ ጎኒ እቲ ብ5 ሓምለ ኣብ ኦስትርያ ዝተኻየደ ዋዕላ ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክ ተራኺቦም ከም እተመያየጡ እዩ ተገሊጹ። ስዑዲ ዓረብን ኢራንን ኣብቲ ጽላት ዝገብርኦ ሓባራዊ ወፍሪ ኣብ ቁጠበአን ኣገዳሲ ተራ ከም ዝህልዎ ብምጥቃስ፣ ብዛዕባኡ ተወሳኺ ናይ ምምኽኻር ርክባት ከካይዳ ኣፍሊጠን ኣለዋ። ኣባላት ውድብ ኣፍረይትን ለኣኽትን ነዳዲ ዝኾና ኢራንን ስዑዲ ዓረብን ንሸውዓተ ዓመታት ተበቲኹ ዝጸንሐ ዝምድነአን ካብ ዝሓለፈ ወርሒ መጋቢት ናብ ንቡር ከም ዝመለስኦ ዝዝከር እዩ። እዚ ከምዚ ኢሉ እንከሎ፣ ሚኒስትራት ጸዓት ኢራንን ሕቡራት ኢማራት ዓረብን ጎኒ ጎኒ እቲ ኣብ ኦስትርያ ዝተኻየደ ዋዕላ ሃገራት ኦፔክ ተራኺቦም፣ ኣብ ምምዕባል ቁጠባዊ ዝምድናታት ብሓፈሻ፣ ምድንፋዕ ጽላት ነዳዲ ድማ ብፍላይ ከም እተዘራረቡ ተገሊጹ። ሩስያን ሶርያን ካብ 5 ሓምለ ጀሚረን ሓበራዊ ልምምድ ሓይሊ ኣየር የካይዳ ከም ዘለዋ ኣፍሊጠን። ዕላማ ናይዚ ኣብ መሬት ሶርያ ዝካየድ ዘሎ ንሽዱሽተ መዓልትታት ዝቕጽል ልምምድ ብቐንዱ ጸጥታ ሶርያ ንምውሓስ ምዃኑ ተገሊጹ ኣሎ። እቲ ልምምድ ኣብ ልዕሊ ዕላማታት መንግስቲ ሶርያ ንዝካየድ ዘሎ ተደጋጋሚ መጥቃዕቲ ኣየር ንምግታእ እወታዊ ተራ ከም ዝህልዎ ሰብ መዚ ሩስያ ሓቢሮም ኣለዉ። ሩስያ ብፍቓድ መንግስቲ ሶርያ ኣብቲ ሃገር ወተሃደራዊ ምትእትታው ተካይድ ምህላዋ ጸብጻባት የረድኡ። ኣብ ዞባታት ምዕራብን ማእከላይን ኣፍሪቃ ብሰንኪ ባህርያውን ሰብ ሰርሖን ጸገማት ልዕሊ 47 ሚልዮን ሰባት ሓደጋ ጥሜት ኣንጸላሊዎም ከም ዘሎ ጸብጻባት ውድብ ሕቡራት ሃገራት ኣነጺሮም። ኣስታት 30 ሚልዮን ካብኣቶም ብጸጥታዊ ቅልውላው ኣብ ዝተጠቕዐ ዞባ ምዕራብ ኣፍሪቃ ከም ዝርከቡ ዝጠቐሱ እቶም ጸብጻባት፣ ኒጀር፣ ማልን ቡርኪና ፋሶን ዝርከበን ሃገራት ናይቲ ዞባ ሕልፊ ካልእ ከም እተሃስያ ኣረዲኦም። ብዘይካዚ ካብ 2015 ክሳብ 2022 ኣብ ዝነበረ እዋን ኣብቲ ዞባ ብዓጸቦ ናይ ዝተጠቕዑ ሰባት ቁጽሪ ብልዕሊ 80 ሚእታዊት ክብ ከም ዝበለ ተገሊጹ። ግዳያት ጥሜት ንምርዳእ ዝተኣታተወ ሃገራዊ መብጽዓታት ፍርቂ እውን ከም ዘይተተግበረ ይጥቀስ። ኣብ ዞባ ምዕራብ ኣፍሪቃ ዝካየድ ዘሎ ግዳማዊ ምትእትታው ዘስዓቦ ጸጥታዊ ጸገማት ቀንዲ ጠንቂ ናይቲ ተኸሲቱ ዘሎ ጥሜት ክኸውን እንከሎ፣ ክሊማዊ ነውጺ እውን ኣሉታዊ ተርኡ ይጻወት ምህላው ናይ ቀረባ ተዓዘብቲ ይሕብሩ። ኣብ ብሪጣንያ ዓሰርተታት ኣሽሓት መምህራን ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ የካይዱ ኣለዉ። መምህራን ደሞዞም ምስቲ ተፈጢሩ ዘሎ ናህሪ ዋጋ ሃለኽቲ ነገራት ዝዳረግ ከም ዘይኮነ ብምሕባር፣ እኹል ወሰኽ ክግበረሎም፣ እንተዘየለ ግና ዝጅምርዎ ኣድማ ከም ዝቕጽልዎ ኣጠንቂቖም ኣለዉ። ኣብ ብሪጣንያ ሰራሕተኛታት መንግስቲ ንተመሳሳሊ ጠለብ ኣድማ ከካይዱ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ መንግስቲ ንጠለባቶም እወታዊ ምላሽ ክህበሉ ከም ዘይጸንሐ የረድኡ። እቲ ተደጋጋሚ ኣድማታት ሓደጋ ዝሕታለ ኣንጸላልይዎ ንዘሎ ቁጠባ ብሪጣንያ መሊሱ የጋድዶ ከም ዘሎ ክኢላታት ይሕብሩ። ኣብዚ እዋንዚ መጠን ቁጠባዊ ዝቕባበ ብሪጣንያ ናብ ኣስታት 11 ሚእታዊት ዓሪጉ ከም ዘሎ ይፍለጥ። ኣብ ብሪጣንያ ጥራይ ዘይኮነ፣ ኣብ ካልኦት ሃገራት ኤውሮጳ እውን ቁጠባዊ ጸገማት ዘንቀሎ ኣድማታት ክካየድ ጸኒሑ ኣሎ። ኣብ ሪፓብሊክ ደቡብ ኣፍሪቃ ብዝተኸስተ በካሊ ላሕኮ ጋዝ ብውሕዱ 16 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ሰሜናዊ ሸነኽ ከተማ ጆሃንስበርግ ዘጋጠመ ሓደጋ ህሱያት ዝርከብዎም ዓሰርተታት ካልኦት ሓሚሞም ከም ዘለዉ ሰብ መዚ ጥዕና ደቡብ ኣፍሪቃ ሓቢሮም። ጠንቂ እቲ ሓደጋ ንምንጻር መርመራ ይካየድ እኳ እንተሎ፣ ምስ ዘይሕጋዊ ዕደና ወርቂ ዝተተሓሓዘ ክኸውን ከም ዝኽእል ግና ግምታት ኣሎ። ኣብ ሪፓብሊክ ደቡብ ኣፍሪቃ ምስ ዘይሕጋዊ ዕደናታት ብዝተኣሳሰር ሓደጋታት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶና ቅድሚ ምዝዛምና፣ ቀንዲ ርእሰ ዜና ክንደግም። ኤርትራ ብ5ን 6ን ሓምለ ኣዘርባይጃን ኣብ ዘአንገደቶ ኣኼባ ሚኒስትራት ሻራ ዘይብለን ሃገራት ተሳቲፋ። ናይ ሎሚ ዓመት ወፍሪ ተምሃሮ ንልምዓት ካብ ጽባሕ 8 ሓምለ ን39 መዓልታት ክካየድ እዩ። ኣብ ንኡስ ዞባ ከረን ንጥፈታት ትምህርቲ ንዓበይቲ ዘተባብዕ ውጽኢት ይርከቦ ኣሎ። ጸሓፊት ግምጃ ኣሜሪካ ነጃት የለን ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ትፍጽም ኣላ። ስዑዲ ዓረብን ኢራንን ኣብ ጽላት ነዳድን ባህርያዊ ጋዝን ሓበራዊ ወፍሪ ንምክያድ ኣብ ዘኽእለን ጉዳያት ተዘራሪበን። ሩስያን ሶርያን ካብ 5 ሓምለ ጀሚረን ሓበራዊ ልምምድ ሓይሊ ኣየር የካይዳ ከም ዘለዋ ኣፍሊጠን። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።